Obey the rules. ሓደሽቲ ፊልምታት ትግርኛ ኣብ ሓድሽ ኣፕሊኬሽን። ሕራይ፣ ነቲ ፊልምታት ብኸመይ ኢና ሕጂ ክንሪኦ? ማለት ሲ ብኸመይ ኢና እታ ኣፕሊኬሽን ክንረኽባ ንኽእል? ኦኬ፣ ብኸመይ ኢና? እዚኣ ሕጂ ኣገዳሲት እያ። ካብ ፕሌይ ስቶር ኣቲና ኢና እታ ኣፕሊኬሽን ነውፃ። እታ ናና ኣፕሊኬሽን ሕጂ ጃዮ ኢንት እያ ትብል። ኢንት ማለት ሕጂ ኢንተርቴይንመንት ማለት እዩ። ኣብኣ ኣቲና ሰርች ንብላ። ብድሕሪ ብዛ ላዕላ ትመፀና እያ ጃዮ ኢንት። እዛ ጃዮ ሬድዮ ናትና እያ። ናይ 24 ፊልም ሰዓታት ፈነው ኣለዋ። ንዓ እውን ዳውንሎድ ክገብርዋ ኣለዎ። እዚኣ ሽዑ ኣትየ ዳውንሎድ ይገብራ፣ ኢንስቶል ይገብራ ማለት እዩ። የውርዳ። ንእሽተይ እያ፣ ሲምፕል እያ። ኣብ ዝኾነት ሞባይል ቦታ እውን ኣይትሕዝን እያ። እቲ ናታ ሜጋባይት ንእሽተይ እዩ። ቀልጢፋ እውን ዳውንሎድ ትኸውን። ኦኬ፣ ሕጂ ኦፐን ክብል እኽእል እየ ብዚ ሲምፕል፣ ወይ ድማ ኣብቲ ናተይ ሆም ፔጅ እውን ክፅናዕ ንኽእል እዩ። ኣብዚ እውን ወፂኣ ኣላ። ብድሕሪኡ ኣብዚ ምስ መፀና ሎጊን ክንብል እንድሕር ኮይና፣ ቅድሚ ሕጂ ተመዝጊብና ነርናስ በታ ዘላትና ጂሜይል ክንኣቱ ኮይና ኢና ሎጊን ንብል። እዚ ግን ሓደሽቲ እንድሕር ዘይተመዝገብና ኮይና ግን ክንምዝገብ ኣለና። ሬጅስተር ኢልና ንኣቱ። ሬጅስተር ተመዝገብ ማለት እዩ። እዚኣ ክትከፍተላ እያ። ሕጂ ሽመይ ያዕቆብ፣ ሽም ኣቦይ ዳዊት፣ ዝተወለድኩሉ ዕለት ኣብዚኣ ላዕሊ 2009 ትብል ዘላ። ሕጂ ኩሉ ሰብ ከምዚ በብሓደ ነቲ ዓመተ ምህረት ክኸዶ የብሉን። ኣብ ላዕሊ እንድሕር ኣብ ኣፍቲ ዓመተ ምህረት ተጠዊቑ ክመፁ እዩ። ንድሕሪት ተመሊሰ ኣነ ኣብቲ ከባቢ 94 እየ ተወሊደ። ሕጂ እንታይ ትብል ኣላ ኣብዚ? ዕለት 3 ወርሒ 8 1994 ኣነ ኣብኡ ተወሊደ ይብል ኣለኹ። ቁፅሪ ቴሌፎን 00256 በቲ ናትና ማለት እዩ። በቲ ዘለናዮ ዓዲ፣ በዚ ደይኮናስ በቲ ናህና፣ 256 ናተይ መእተዊ እዩ። ሽዑ 7 ይቆርፅ። እታ 07 ኣየትዋን እየ። 7 ቆሪፀ 00 96 83 06 ቁፅሪ ቴሌፎን እያ እዚኣ። ኢሜይለይ ያዕቆብ ዳዊት 048 እዚኣ ናተይ እያ። gmail.com እዚኣ ናተይ እያ። ፓስወርድ ሓድሽ እየ ደእቱ። እቲ ናይ ጂሜይል ደይኮነስ ነዚኣ ኣፕሊኬሽን እዚኣ ዝጥቀመላ ጥራይ ሓንቲ ሓዳሽ ፓስወርድ ክሬት ዳሕራይ ሳይን ኢን ኢኻ እወ፣ ሳይን ኢን ክገብር ስለ ዘለኒ ማለት እዩ። ብድሕሪኡ እዚኣ ጃክ 09 ኣነ ክሬት ገይረ ኣለኹ። ኮንፊርም ክገብሮ ኣለኒ ፓስወርደይ ግድን። እወ፣ ኮንፊርም ክገብሮ ኣለኒ። ጃክ ንዓ ደግም ደለኹ። ጃክ 09። ሕጂ ብዚ እቲ ተርምስ ኤንድ ኮንዲሽን ናይ ጃዮ ናይዚ ኣፕሊኬሽን ተቐቢለ ኣለኹ ኢለ እየ ክኣቱ ዘለኒ። ኣግሪ ክገብሮ ኣለኒ። ሰብሚት ኢለ ይኣቱ። ስለምንታይ ኢኻ ሕጂ ሬጅስተር ትገብር ዘለኻ? ማለት ሬጅስተር ከይገበርና ንምንታይ ክንርኢ ዘይንኽእል? እወ፣ ሲምፕል ክትሪኦ ፅቡቕ እዩ፣ ግን እቲ ሬጅስተር ንጥቕሚ ናትና እዩ ማለት እዩ። እንታይ ኢና ንጥቀም ሕጂ? ዝኾነ ሰብሲ ድሕር ተመዝጊቡ መንበሪ ክኸውን ኣሎ ማለት እዩ። ይኣቱ ኣሎ፣ ተመዝጊቡ ኣሎ። ዝኾነ ሓድሽ ነገር ክመፅእ ከሎ ሽዑ ይፅዋዕ፣ ሳብስክራይብ ይገብር ኣሎ ማለት እዩ። እቲ ምምዝጋብ ሕጂ ዝበለፀ እዩ። ስለዚ ምሳኻ ክትርዳእኒ ምሳኻ ምሳይ ተመዝገብ። እወ፣ ናት ተመዝገብ። እዚኣ ግን እንታይ መፅያትና ኣላ መሲልካ ሕጂ? ቬሪፊኬሽን ኮድ መፅያ ኣላ። ኩሉ ሰብ ካብ መጀመርታ ምሳይ እንተኸይዱ ድማ ዝበለፀ እዩ። እዚኣ ቬሪፊኬሽን ኮድ ሕጂ ከምዚኣ እንድሕር ኢላ፣ ኩሉ ሰብ ኣበይ ከምፃታ ቬሪፊኬሽን ኮድ ኣብዚኣ ጋን ትኾን እያ ማለት እዩ። ኩሉ ሰብ ሽዑ ቀልጢፉ ክመፀና ክእል እዩ ቬሪፊኬሽን ኮድ፣ ወይ ድማ ዶንጊ እውን ክመፅእ ይኽእል እዩ። ሕጂ ንዓይ ኣበይ ኢና ክንረኽቦ ሕጂ? ኦኬ፣ ሕጂ ኣብዚኣ ኣቲና ኣለና ምሽ? ነዚኣ ክነጥፋእ የብልና። እዚኣ ከየጥፋእና ኣብኡ ከለና ተመሊስና ኣብ ጂሜይል፣ ኣብ ናና ጂሜይል ንኣቱ። ሕጂ ንዓይ ኣብ ኢንቦክስ መፅያትና ኣላ። ምናልባት ግን ኣብዚ ኢንቦክስ ደይ ክትመፅእ ትኽእል እያ። እንታይ ክገብሩ ክእሉ እዮም? ኣብዚኣ ስፓም ገይሮም ከምፅዋ ክእሉ እዮም። ናተይ ኣብ ኢንቦክስ መፅያትና ኣላ። ምናልባት ኣብኡ ተደንጉያቶም፣ ማራ እንድሕር ደንጉያቶም ኣብ ስፓም ከይዶም ክረኽብዋ ክእሉ እዮም። ሕጂ እታ ቬሪፊኬሽን ኮድ ኣብዚኣ መፅያትና ኣላ፣ 82 80 ፈሊጠ ኣለኹ። 82 80 ሓሓዲኹም ሕዙ። 82 80 ኣብዚኣ መፅአ እትዋ ማለት እዩ። ተረዳእትካ? ሽዑ እንታይ ይብላ? ቬሪፋይ ይብላ። ሕጂ ቬሪፋይ ማለት ሲ ወግዓዊ ትኸውን ኣለኻ ማለት እዩ። ኦልሬዲ ተመዝጊብና ኣለና፣ ዋላ ቬሪፊኬሽን ኮድ ከይመፃና ተመዝጊብና ኣለና፣ ኣቲና ኣለና። ግን ሕጂ እንድሕር ቬሪፋይ ጌርካዮ ግን በዚ ካምፓኒ ተፈሊጥካ ኣለኻ። ኣብ ዝኾነ ይኹን ስራ ግዜ ከዓኒ ብስርዓት ክመፀካ እዩ። እቲ ሓድሽ ፊልም እንድሕር ኣትዩ ሓድሽ ፊልም መፂኡ ኣሎ ኢልና ክሕብረካ እዩ፣ መልእኽትስ ክመፀካ እዩ ማለት እዩ። ሕጂ ኣብ ውሽጢ ኣቲና ኣለና ማለት እዩ። እዚ እቲ ሆም ፔጅ ናይ ጃዮ ቱርዝ እዩ። እተን ዘለዋ ፊልምታት እየን እዚአን፣ በዚአን ኢና ክንጅምር። ሕጂ ቀዳመይቲ እዛ ፊልም እዚኣ እንድሕር ደኣ ክኸፍታ ደልየ ወይ ክሪኣ እንድሕር ደልየ፣ ኣብታ ፊልም ምስ ኣተኹ ኣብዚ እንታይ ይብለኒ ኣሎ? እዚ ናይ ዓመት እዩ። የርሊ እዩ፣ ናይ ሓደ ዓመት ሙሉእ እዩ። ኣብ ሓደ ዓመት ግን እንታይ እንታይ ኢኻ ክትከታተል ትኽእል መሲልካ? 64.99፣ ዳርጋ 65 ቅርሺ ንዓመት እንድሕር ደኣ ከፊልካ ፊቸር ፊልም ክትርኢ ትኽእል ኢኻ። ቪዲዮስ፣ ዝተፈላለየ ቪዲዮ ክትርኢ ትኽእል ኢኻ። ድራማ ክትርኢ ትኽእል ኢኻ። ድራማ ሲሪየስ ክኸውን ይኽእል፣ ኮሜዲ ክኸውን ይኽእል፣ ቶክ ሾው እውን፣ ናይ ቶክ ሾው ዝተፈላለየ መደባት እውን ክትርኢ። ልክዕ ከምዚ ኣብ ዩቲዩብ ንፅዕኖ ቪዲዮታት ሲ ኩሉ ኣለካ ማለት እዩ። ስቶሪ ኣለካ፣ እዚ ዛንታታት ንገብሮ ን64.99 ንዓመት ትኸፍል ማለት እዩ። ሕጂ እዚ 64.99 ዶላር ንዓመት እንተኸፊልካ ዓመት ሙሉእ ሲ ከይከፈልካ ከይከፈልካስ ደኣተወ ፊልምታት ትርኢ ማለት እዩ። ሰሙናዊስ ሓድሽ ፊልም ኣሎ። ሰሙናዊ ሓደሽቲ ፊልም ኣሎ፣ ሓድሽ ኢንተርቪው ኣሎ፣ ሓደሽቲ ኮሜዲ ኣሎ፣ ሓድሽ ስቶሪ ኣሎ። ኩሉ ሰሙናዊ ትርኢ ንዓመት ሙሉእ ማለት እዩ። ናይ ሓደ ዓመት ሙሉእ ላይሰንስ ኣለካ፣ ሳብስክራይብ ጌርካ ኣለኻ ማለት እዩ። ናይ 6 ወርሒ ልክዕ ናታ ማለት እዩ 39.99፣ 40 ቅርሺ ማለት እያ። እዚኣ ኸዓ 6 ወርሒ ሙሉእ ትርኢ። ናይ 3 ወርሒ 20 ቅርሺ፣ እዚ ናይ US ዶላር ማለት እዩ፣ ናይ ኣሜሪካ ዶላር። ናይ 7 መዓልቲ ከዓኒ 5.99፣ ዳርጋ 6 ቅርሺ ትኸውን ኣላ ማለት እዩ። እዚኣ ን7 መዓልቲ ክትርኢ ተደሊኻ። ንወርሒ ክትርኢ ተደሊኻ ከዓ 12.99 ኣላትካ ናይ ወርሒ ክትከፍል ተደሊኻ። ናይ 3 መዓልቲ ከዓ 2.99 ቅርሺ ኣለዋ። 3 መዓልቲ ደኣተዋ ትርኢ መፂኻ ከከብ ዓቕምኻ ኣለካ ማለት እዩ። ሕጂ ከመይ ጌርካ ኢኻ ክትከፍል? ናይ ዓመት ሙሉእ እንድሕር ክትኣቱ ክትከፍል ተደሊኻ ሕጂ ፔይ ፓኬጅ ትብል ኣላ። ሕጂ ኣብዚ ትመፅእ መፂኻ ፔይ ክትብል ኣለካ። ሕጂ እቲ ናና ኮንታክት ኣብዚ ኣሎ፣ ጃዮ ቱርዝ ኢንተርቴይንመንት ናይ ባንክን ኣካውንት ኣብዚ ኣሎ። ብባንክ ኣካውንት እውን ክትከፍል ትኽእል ኢኻ ማለት እዩ። ተረዲከኒ? ቁፅሪ ቴሌፎንና ናትና ገለ ኩሉ ኣብዚ ኣሎ። ሕጂ ኣብ ናይ ዓመት ግን ድሕር ብባንክ ሰብ ክኸፍል ተደልዩ ብዘይ ቀልዓለም ማለት እዩ። እዚ ውሑስ ስለ ዝኾነ ከይስረቕ ገለ ክፈርሕ የብሉን እቲ ሰብ። ኣብዚኣ ፔይ ፓኬጅ ትብል ኣላ ይኣቱ። ሕጂ ኣብዚ ፔፓል እንድሕር ኣለና ዝበለፀ፣ ፔፓል እንድሕር ኣለና ኮይኑ እቲ ናትና ፔፓል ኣብዚ ነእትዎ ማለት እዩ። ኢሜይል ናትና ብፔፓል ክንከፍል ንኽእል ኢና። እንድሕር ደኣ ፔፓል ደይብሉ ኮይኑ ሰብ ግን ክሬት ክገብር ይኽእል እዩ። ሓድሽ ፔፓል እኳ ዘይኮነስ ብካርዲ ተደልዩ ብካርዲ ክኸፍል ይኽእል እዩ። ኩለን እተን ናቱ ካርዲ ገለ ይፈልጦ እዩ። መብዛሕትኡ ሰብ ሲ ዝፈልጦ እዩ። እቲ ክዳን ይእዝዝ እዩ ሰብ፣ ንብረት ይእዝዝ ገለ ሲ ፍሉጥ እዩ። እዚ ንሕና ዝኾና ነግሮም ኣይኮናን፣ ግን እቲ ናቱ ካርድ ናምበር ኣብዚ የእትዎ ገለገለ ኩሉ እዚ ምስ ከፈለ ሽዑ ፔፓል ናቱ እንድሕር ደይብሉ እውን ክሬት ክገብር ይኽእል እዩ እዚ። ኣጋጣሚ እዚ ሰብ እዚ ኣብ ኣፍሪካ ክህሉ ይኽእል፣ ኣብ ኤርትራ ክህሉ ይኽእል፣ ኣብ ዝኾነ ቦታ ክህሉ ይኽእል። ኣብ ከምኡ እንተሎኻስ በዚ ትብሎ ዘለኻ ዓይነት ኣካይዳ ክኸፍል ኣይክእልን እዩ። ሕጂ ብኸመይ እዩ ክኸፍል ዝኽእል? ካልእ መንገዲ ኣሎ ድዩ? ኣብ ኤርትራ እኮ ቶታል እቲ ኮኔክሽን ክኸፍተሎም ኣይክእልን እዩ። እዚ ኮኔክሽን ፀገም ኣሎ። ኣብ ኣፍሪካ ግን ብሓፈሻ ኣብተን ኮኔክሽን ዘለወን ማስተር ካርድ ዘይብሎም ሰባት እንድሕር ኣለዉ ኮይኖም፣ ኔትፍሊክስ ንኣፍሪቃ ሓሲቡ ደይኮነስ ነቲ ማስተር ካርድ ዘለዎ ዓዲ ሓሲቡ እዩ ገይርዎ። ግን ወይ ክፈለልና እዮም ክብሉ ወይ ከዓ እንታይ ክገብሩ ክኽእሉ እዮም? እታ ናይ ባንክ ኣካውንት ምሻላ ንሕና ኮንታክት ገይሮም ከምዚ ክፈሉልና ይብሉና። ንሕና እቲ ገንዘብ ተቐቢልና ንዓመት ሙሉእ ፍቓድ ንቦም ብቴሌፎንና ማለት እዩ። ብቴሌፎንና ኣብ ኣፍሪቃ ዘሎ ኩሉ ሰብ ክገብር ይኽእል እዩ። ወይ ከዓ ኣብ ደገ ዘለዉ ኣሕዋቶም ኣካውንት ሃቡና ክብልዎም ይኽእል እዮም፣ ወይ ከዓ ክፈሉልና ክብልዎም ይኽእል እዮም። እታ ፔፓል ክሬት ክንገብራ ንኽእል ኢና። ሓድሽ ፔፓል ኣብዚ ክሬት ክንገብር ንኽእል ኢና። ሽዑ ሓድሽ ፔፓል ክሬት ተገይርና ካርድና እንተ ምናልባት ከይንፈርሖ፣ ካርዶም ከይከፍትዎስ ዝፈርሕዎ ሰባት ኣለዉ ከይስረቐና። ሕጂ ፔፓል ግን ክሬት ገይሮም ኣብዚኣ ካብ ናቶም ካርድ ቁርብ ወሲዶም ሕጂ ናተይ ተኸፊላ ኣላ ማለት እዩ። ከፊለ ምስ ወዳእኩ ሽዑ ርግቢት ንሆ መፂኣትኒ ኣላ። ሪና ኣለና ናዛ ቪድዮ። ግን ኣብዚስ ኮመንት ክንገብር ኣይንኽእልን ኢና። ላይክ ዲስላይክ ወላ ሓንቲ ነገር የብሉን። ሕጂ ስለምንታይ? እወ፣ ሕጂ ዩቱብ ክስራሕ ከሎ ከምኡ ገይሮምሉ እዮም። እቲ ሰብ እውን ዝኾነ ላይክ ተቐቢለዮ ኣይተቐበልክዎን ገለ ይብል እዩ። ሓፈሻዊ ኣብ ዝኣቱ ስራሕ ግን መብዛሕትኡ ዝተደኽመሉ ስራሕ እዩ። ብዙሕ ጻዕሪ ዝተገብረሉ ስራሕ እዩ። ብዙሕ ገንዘብ እውን ዝወጾ ስራሕ እዩ። ካብ ድመጽእ ዘሎ፣ ብፍላይ ካብቲ ድሕሪ 6 ወርሒ ዘሎ ሲ ብጣዕሚ ዓበይቲ ፊልምታት ኢና ኣብዚ ክነምጽእ ማለት እዩ። ሕጂ ድሕሪ ናዮ እዚ ኮመንት ላይክ ገለ ዝኾነ ሰብ እዩ ኮመንት ድገብር። እቲ ኮመንት እውን ኣብቲ ስራሕ ኣይኮነን ድገብር ማለት እዩ። እቲ ሰብ ኣብ ንሕድሕዱ ገለ እዩ። እቲ ኮመንት ሕማቕ እዩ ማለት ደይኮንኩሲ፣ ግን ብዙሕ ነቲ ኣርቲስት ኣገዳሲ ዝኾነ ኮመንትስ የለን ኣብቲ ተሪኢኻዮ። ሕጂ ንምንታይ ኢና ንሕና ደይገበርናሉ መሲልካ ኣብዚ? እቲ ናይ ብሓቂ ኮመንት ኣለኒ፣ ርእይቶ ኣለኒ ብዛ ስራሕ እዚኣ ዝብል ብጂሜይል እዩ። ኣብታ ፊልም ጂሜይል ኣሎ ድጸሓፍ፣ ኢሜይል ናይቲ ደራሲ፣ ኢሜይል ናይቲ ካምፓኒ ማለት እዩ። ብጂሜይል ብወግዒ ናብኡ ይጽሕፍ ማለት እዩ። እዚ ከም ዝነበረ ከም ዝተባሂሉ ብሱል ዝኾነ ርእይቶ ናብቶም ኣርቲስት ዝኸይድ። እቲ ናይ ኮመንት ላይክ ግን ኣብ መጻኢ ከምዚ ሬት ክንገብረሉ ኢና፣ ሬት ክንገብረሉ ኢና። ብዙሕ ግን ኣገዳስነቱ የብሉን ማለት እዩ። እቲ ሰብ ተቐቢልዋን ኣይተቐቢልዋን ብጽሑፍ ብወግዒ እቲ ሰብ ከኣ እቲ ወግዓዊ ዝኾነ ርእይቶ ከኣ ይለምድ። እቲ ሰብ ካብ ስኢሉ ዝኾነ ሓንቲ መስመር ጽሕፍ ኣቢሉ ሰብ ጠጠው ድብል፣ ኣብ ተዋሳእቲ ከምዚ፣ ኣብ ድርሰት ከምዚ፣ ኣብ ከምዚ መደባት ከምዚ ኢሉ እቲ ሰብ ከምኡ እውን ወግዓዊ ዝኾነ እውን ክለምድ ስለ ዘለዎ ኣብዚ ብዙሕ ኣይመረጽናዮን። ጽቡቕ መብርሂ ጸኒሑ። ኣብዛ ግን ሕቶ ኣላትኒ። እዛ ኣፕሊኬሽን ነቶም ጃዮ ዝበሃሉ ድያ ጠቓሚት ወይስ ብሓፈሻ ነቲ ስነ ጥበብ ሃገርና እንታይ ጽልዋ ተምጽእ ትኽእል? ኣብ ተዋሳእቲ፣ ኣብ ደረስቲ? ኦኬ። ሕጂ ንኹሉ ሰብ እዩ ጠቓሚ። ምኽንያቱ እዚ ሕጂ ጃዮ ኣይኮነን ዋንኡ ነዚ። ጃዮ ከም ሓደ መበገሲ ሓሳብ እዩ እምበር፣ ዓበይቲ ኢንቨስተራት ዘለውዎ ስራሕ እዩ። ናይ ጃዮ ጥራይሲ ኣይኮነን፣ ናይ ኩሉ ሰብ እዩ። ሕጂ እቲ ኢንቨስተር ክረብሕ እዩ፣ እቲ ስነ ጥበባዊ ክረብሕ እዩ፣ እቲ ህዝቢ እውን ክረብሕ እዩ ማለት እዩ። እዚስ ዋላ ሓደ ደባእስ ኣይኮነን። ሕጂ ኣብዚ ዝተዘርግሐ ፊልምታትኩም፣ እዋ። ንኣብነት ሎሚ ዝተዘርግሐ ፊልሚ፣ እዋ። ድሕሪ 3 ወርሒ ኣነ እንተ ተመዝጊበ፣ ረጅስተር ገይረ፣ እዋ። ተኣትየ ን3 መዓልቲ፣ ንኹሉ እቲ ቅድሚ ሕጂ ዝተዘርግሐ ፊልምታት ክረኽቦ ክእል ድየ? ዋላስ ዋ፣ ዋ። ኣብኡ እኮ ድጸንሓካ። ኦኬ። ምኽንያቱ ሎማዓንቲ እንድሕር ተጻዒኑስ ኣብኡ እዩ ንኹሉ ግዜ እኮ ዋላ እቲ ዳታ እውን ኣብኡ እዩ ክቕመጥ ማለት እዩ። ስለዚ ድሕሪ ኣቲኻስ በቃ ዋላ ድሕሪ ዓመት እቶ ድሕሪ ገለ እቲ ዝጸንሐ ብምሉእስ መንበርስ ኮንካ ኣለኻ ማለት እስኻ ኩሉ ክትርእዮ ኢኻ። ሕጂ እቲ ሰብ ቀዳመይትስ 60 ገለን ቅርሺ ከፊለስ እንታይ እየ ክርኢ ዓመት ምሉእ ክብል ይኽእል እዩ። እዚ ግን ብጣዕሚ ዓበይቲ ፊልምታት እዩ ዝስራሕ ዘሎ ማለት እዩ። ኩሉ እዚ ኣብ ዩቲዩብ ዘሎ ፊልምታት እውን እተን ዩቲዩበር ብምልኦም፣ እቶም ዩቲዩበርስ ናይ ሃገርና ብምልኦም ናብዚኦም ከምጽኦ። ተረዲካኒ? ምኽንያቱ ኣፍረይቲ ኮይኖም እዚ ኩሉ እቲ ፊልምታስ ኣብዚ እዩ ክእከብ። ዝኾነ ኣርቲስት ከፊሉ እዩ፣ ተኸፊሉ እዩ ክሰርሕ ዝደሊ። እቲ ህዝቢ እውን ከፊሉ እዩ ጽቡቕ ስራሕ ክርኢ ዝደሊ ማለት እዩ። ሕጂ ዩቲዩብስ ከም መሰጋገሪ እዩ ኮይኑና ጸኒሑ። እዚኣ ግን ልክዕ ሲኔማ እያ። ኩሉ ሰብ ኣብ ገገዝኡ ኮይኑ ተዓቕሙ ከፊሉ እዩ ድርኢ ዘሎ። ድሕሪኻዮ ከዓ 60 ገለን ቅርሺ ንሱ 365 መዓልቲ ኢና ንብል ዘለና። ንሓንቲ መዓልትስ ብክንደይ ትኸፍል ኣለኻ? ኣብ ሓደ መዓልቲ ከዓ ክሳብ 10 ፊልምታት ክዝርጋሕ እውን ተኽእሎ ኣሎ። ክሳብ ሓሙሽተ ሽዱሽተ ፊልምታት እውን ክዝርጋሕ፣ ብፍላይ ኣብዚ ዊኬንድ ክኸውን ከሎ ኣብ ዓርቢ፣ ቀዳም፣ ሰንበት ብዙሕ ፊልምታት እዩ ክዝርጋሕ ማለት እዩ። ብፍላይ ከዓ ብምሉእ እቲ ናይ ስነ ጥበብ ሃገርና ኣብዚ እንድሕር ተጠርኒፉ፣ እቲ ሰብ ኣብቲ ሓደ ኣብቲ ሓደ ከይዱ ሳብስክራይብ ክገብር ኣብ ክንዲ ዝውዕል፣ ኣብዚኣ ብምላእ እዚኣ ናይ ሃገርና ኮይና ኩሉ ሰብ ኣብዚ ተጠቃሚ ይኸውን። እቲኦም ዓበይቲ ሃፍታማት መጺኦም ኣብዚ ኣፊሮም ገንዘብ ይረብሑ። እቲ ስነ ጥበባዊ ብጥበቡ ይሰርሕ፣ እቲ ህዝቢ እውን ግቡእ ለዋጢ ዝኾነ ስራሕ ነዚ ሕብረተሰብ ብፍላይ ድልውጦ ድምህሮ ዓበይቲ ስራሕ እውን ክስራሕ ይከኣል እዩ ማለት እዩ።